መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ብዕለት 1 ነሓሰ 2026 ሰራዊት ትግራይን ሰራዊት ፈደራል መንግስቲ ኢትዮጵያን ኣብ ሸረሪና ናይ ሓደ መዓልቲ ኲናት ድሕሪ ምክያዶም እቲ ወጥሪ ካብቲ ዝነበሮ መሊሱ ከም ዝገድድ ኮይኑ። ብኹሉ ኣንፈታት ወተሃደራዊ ምንቅስቓሳት ተራእዩ። እቲ ኲናት ግን ከምቲ ዝጀመሮ ኣይቀጸለን። ተንተንቲ ፖለቲካ ከም ዝገልጽዎ፣ ስልቲ ኲናት ማእከላይ መንግስትን ህወሓትን በበይኖም እዮም ዘለዉ። ሰራዊት ትግራይ ኣብ ዓውደ ኲናት ኣብ ግንባራት ፊት ንፊት ክገጥሙ ዝደለዩ ይመስሉ። ፈደራላዊ መንግስቲ ግን ነቲ ኲናት ካብ ጥንታዊ ናብ ዘመናዊ ናይ ቴክኖሎጂ ኲናት ክወስዶ ይደሊ ኣሎ። በዚ ምኽንያት እቲ ናይ ሸረሪና ኣይቀጸለን። ምስ ክልላዊ መንግስቲ ትግራይ ዝደናገጻ ገለ ማዕከናት ዜና፣ ሰራዊት ትግራይ ልክዕ ከም ሰራዊት ፈደራል ድሮንን ጸረ ድሮንን ዓጢቖም ከም ዘለዉ፣ ኣብ ሸረሪና እውን ከም ዝተጠቐሙሉ ክገልጹ ቀንዮም ነይሮም። እዚ ከምዚ እናኸደ ግን ድሮናት ሰራዊት ኢትዮጵያ ኣብ ደቡብ ትግራይ ትማሊ መጥቃዕትታት ከም ዝፈጸማ ይግለጽ ኣሎ። ብዛዕባ እዚ መጥቃዕቲ ክልቲኦም ወገናት ክሳብ ሕጂ ዝኾነ ወግዓዊ መግለጺ ኣየውጽኡን። እቲ ክሳብ ሕጂ ተረኺቡ ዘሎ ሓበሬታ ከም ዘመላኽቶ ግን፣ ኣብ ደቡብ ትግራይ ወረዳ ራያ ኣላማጣ ኣብ ልዕሊ ሓይልታት ትግራይ ዝተፈጸመ መጥቃዕቲ ድሮን ኣብ ልዕሊ ህይወት ሰብን ሓደ ቤት ትምህርትን ጉድኣት ኣውሪዱ ኣሎ። እቲ ዝተፈጸመ መጥቃዕቲ ድሮን ክልተ ግዜ ኣብ ሓደ ሓይልታት ትግራይ ዝዓስከሩሉ መረዋ ናይ ካልኣይ ደረጃ ቤት ትምህርትን ሓንሳእ ከኣ ኣብ ሓደ ሩባ ከም ዝኾነ ምፍላጥ ተኻኢሉ። ሓደ ስሙ ክገልጽ ዘይደለየ ኣባል ሓይልታት ትግራይ፣ እወ፣ እቲ መጥቃዕቲ ኣብ ካልኣይ ደረጃ ቤት ትምህርቲ እዩ ተፈጺሙ፣ ክረምቲ ስለ ዝኾነ ትምህርቲ እውን ስለ ዘየለ ኣርሚ 26 ኣብኡ ዓስኪሮም ነይሮም ብምባል እቶም ግዳያት ኣባላት ሰራዊት ከም ዝኾኑ ንቢቢሲ ኣረጋጊጹ። ኮይኑ ግን በቲ መጥቃዕቲ ክንደይ ዝኣኽሉ ከም ዝሞቱ ኣየነጸረን። ካብ ባህር ዳር ሓንቲ ድሮን ንጎሆ ተበጊሳ ከም ዝመጸት ፈሊጥና፣ ከይዘረት ብቐጥታ እያ ደብዲባ፣ ኣርባዕተ ግዜ እያ ደብዲባ እውን ኢሉ። ወተሃደራዊ ምንጪ ቢቢሲ፣ ሓንቲ ኣካንቺ ዝዓይነታ ድሮን ቱርኪ ኣርባዕተ ቦምባ ከም ዝሰንደወት ሓቢሩ። ብድሕሪ እዚ ውጽኢታዊ እዩ ብዝብል ገምጋም፣ ካልኣይቲ ድሮን ካብ ባህር ዳር ተላዒላ ደብዳብ ከም ዘካየደትን፣ ሳልሰይቲ ድማ ዊንግ ሎንግ ዝዓይነታ ስርሓት ቻይና ዝኾነት ድሮን ካብ ቢሾፍቱ ተበጊሳ መጥቃዕቲ ከም ዝፈጸመት ሓቢሮም። ቢቢሲ ትግርኛ ዘዘራረቦ ኣመሓዳሪ ወረዳ ራያ ኣላማጣ ኣቶ ዳንኤል ታምራት፣ እቲ መጥቃዕቲ ኣብ ልዕሊ ሰላማውያን ሰባት ዘነጻጸረ ከም ዝኾነን ቤት ትምህርቲ ከም ዝዓነወን ተዛሪቡ። ንሱ፣ ሓደ ሰላማዊ ነባሪ በቲ መጥቃዕቲ ከም ዝተቐትለን ካልኦት ኣርባዕተ ድማ ኣካላዊ ጉድኣት ከም ዝወረዶምን ገሊጹ። ኣብቲ ከባቢ ሓያል ስንባደ ከም ዝተፈጥረ ዝሓበረ እቲ ሓላፊ፣ በቲ መጥቃዕቲ ጉድኣት ዝወረዶም ኣርባዕተ ብልክዕ ናበየናይ ሆስፒታል ከም ዝተላእኩ ክዛረብ ኣይደለየን። እቲ መጥቃዕቲ ድሮን ዝተፈጸመሉ ከባቢ መረዋ ካብ ኣላማጣ 50 ኪሎ ሜትር ንኣንፈት ምዕራብ ዝርሕቕ ኮይኑ፣ ቆላዊ ባህሪ ዘለዎ ከባቢ ከም ዝኾነ ካብቲ ሓላፊ ዝተረኽበ ሓበሬታ የመልክት። ናብዚ ቆላዊ ከባቢ፣ ብፍላይ ድማ ኣብ መዋስንቲ ትግራይን ኣምሓራን ዝርከብ ዋጃ ዝበሃል ከባቢ፣ ተደጋጋሚ መጥቃዕቲ ከቢድ ብረት ክፍጸም ከም ዝጸንሐ ከሲሱ። ብኣንፈት ቆቦ፣ ራያ ኣላማጣ፣ ብኽልቲኡ ወገን ከቢድ ወተሃደራዊ ምትእኽኻብን ምድላዋትን ከም ዘሎ ቢቢሲ ካብ ወተሃደራውን ሲቪላውን ምንጭታት ዝረኸቦ እሙን ሓበሬታ ብምጥቃስ ጸብጺቡ። ኣብዚ ጉዳይ ክልላዊ መንግስቲ ትግራይን ማእከላይ መንግስቲ ኢትዮጵያን ስለምንታይ ስቕታ መሪጾም ዝተፈልጠ ነገር የለን። እቲ ስልቲ ተቐይሩ ከም ዘሎ ግን ጭቡጥ ኮይኑ ኣሎ። ኣብይ ኣሕመድ ብቋንቋ ኦሮሞ ኣብ ዘካየዶ ቃለ መሕትት፣ ኣብ ግንባራት ኣትኪልካ ምውጋእ ግዜ ዝሓለፎ ስልቲ ኲናት እዩ ክብል ተዛሪቡ ነይሩ። ኣብ ኬንያ ናይ ኢትዮጵያ ኣምባሳደር ባጫ ደበሌ እውን፣ ኣብዚ ናይ ሕጂ ኲናት ደጀንን ግንባርን ዝበሃል የለን፣ ኩሉ ግንባር እዩ ክብል፣ እቲ ኲናት ኣብ ግንባር ጥራሕ ከም ዘይካየድ ንኣስመራን ካርቱምን ከም ኣብነት ብምጥቃስ ሓቢሩ። ከም ዝፍለጥ፣ ኲናት ሩስያን ዩክረይንን፣ ኲናት ኣሜሪካ፣ ኢራንን እስራኤልን መብዛሕትኡ ብቴክኖሎጂ ዝተደገፈን ብመጽናዕቲ ካብ ርሑቕ ዕላማታት ብምህራም እዩ ዝካየድ ዘሎ። ቅዲ ናይዚ ኲናት፣ ጸላኢ ናባኻ ከይቀረበ እንከሎ ካብ ርሑቕ ሃሪምካ ምድኻም እዩ። ብነፈርትን ብድሮናትን ዝካየዱ መጥቃዕትታት ንሰራዊት ኣብ ሓደ እዋን ኣብ መዓስከራቶም እንከለዉ ወይ ብመካይን ተጻዒኖም ኣብ ጉዕዞ እንከለዉ ስለ ዝሃርሞም ዝስዕብ ወተሃደራዊ ክሳራ ኣዝዩ ሓያል እዩ። ብፍላይ ንንኣሽቱ ሓይልታት ወይ ብዙሕ ቴክኖሎጂ ንኽዓጥቁ ዕድል ዘይብሎም ሓይልታት ኣብ ከምዚ ዝዓይነቱ ዘመናዊ ኲናት ምእታው ከቢድ ፈተና እዩ ዝኾኖም። ኣብይ ኣሕመድ ኣብዚ እዋን ብዙሓት ጸላእቲ እዩ ኣፍርዩ ዘሎ። ብዘይካ ኣብ ውሽጢ ኢትዮጵያ ዘለዉ ዝተፈላለዩ ዕጡቓት ሓይልታት ከም ኤርትራ፣ ኣብ ሱዳን ዝርከብ ሰራዊት ኣልቡርሃንን ግብጽን እውን ኣንጻሩ ይንቀሳቐሱ ኣለዉ። ኣንጻር እዞም ብኹሉ ዙርያ ከቢቦሞ ዘለዉ ሓይልታት ኣብ ግንባር ኣትኪሉ ብምውጋእ ስዒሩ ክወጽእ ዘለዎ ተስፋ ድኹም ስለ ዝኾነ ኸኣ ስልቲ ኲናት ብኻልእ መገዲ ክቕይሮ ግድን ኮይንዎ ኣሎ። ብስም ጽምዶ ሓድሽ ዝምድና ፈጢሮም ዘለዉ ሓይልታት ኣብ ግንባራት ናይ ምውጋእ ዓቕሞም ብተመክሮ ዝተደገፈ ኣዝዩ ሓያል እዩ። ዓቕሚ ሰብ እውን ኣለዎም። ኣብ ጉዳይ ቴክኖሎጂ ግን ክሳብ ሕጂ እዚ ዝበሃል ትሕዝቶ ኣየርኣዩን። ስለዚ እቲ ኲናት ኣብዝን ኣብትን ብዝካየዱ ናይ ድሮን መጥቃዕትታት ጥራሕ ከም ዝተሰጋገረ ምልክታት ይረኣዩ ኣለዉ። ብወገን ትግራይ ብዕለት 1 ነሓሰ ሰፊሕ ኲናት ተጀሚሩ ዝብል ብሰበር ዜና ሓበሬታ ክዝርጋሕ ውዒሉ ነይሩ። ብወገን ፈደራል ግን ዝተባህለ ነገር ኣይነበረን። ኣብ 2020 ክልቲኦም ወገናት ነቲ ኲናት ኣብ ነናይ ባዕሎም መንግስታውያን ማዕከናት ዜና መግለጺታት ይህብሉ ነይሮም። ሎሚ ግን ከምኡ ዓይነት ኣካይዳ ብፍላይ ብወገን ፈደራል ይረአ የለን። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ትማሊ ሶኒ 10 ነሓሰ 2026 ኣብ ኮሎምቢያ 7.4 ማግኒቱድ ዝዓቐኑ ኣዝዩ ብርቱዕ ምንቅጥቃጥ ምድሪ ኣጋጢሙ። እዚ ባህርያዊ ሓደጋ ኣብታ ሃገር ኣብዚ ዳሕረዋይ 10 ዓመት ካብ ዝተራእዩ ናይ ተፈጥሮ ሓደጋታት እቲ ዝኸበደ እዩ። ብመሰረት ወግዓዊ ሓበሬታ ብውሕዱ 164 ሰባት ህይወቶም ሓሊፉ ኣሎ። እቲ ሬሳታት ናይ ምእራይን ዝጠፍኡ ናይ ምድላይን ስራሕ ገና ይቕጽል ስለ ዘሎ ግን ቁጽሪ ምዉታን ካብ ዘለዎ ክብ ክብል ከም ዝኾነ ይግለጽ ኣሎ። ብዘይካ ሞት ካብ 880 ንላዕሊ ዝኾኑ ሰባት እውን ዝተፈላለየ ናይ ኣካል ጉድኣት በጺሕዎም ኣብ ሕክምና ይርከቡ። ብተወሳኺ ልዕሊ 3000 ሰባት ኣበይ ከም ዘለዉ ኣይተፈልጠን። ናይ ምድላይን ምድሓንን ስራሓት ግን ብጽዑቕ ይካየድ ኣሎ። እቲ ብርቱዕ ምንቅጥቃጥ ምድሪ ካብ ሰብ ሓሊፉ ኣብ ልዕሊ ንብረት እውን ክሳራታት ኣስዒቡ ኣሎ። ብዓሰርተታት ዝቑጸሩ ህንጻታት ሙሉእ ብምሉእ ፈሪሶም፣ ብፍላይ ኣብ ከተማ ካሊ ሓደ ዓቢ ሆስፒታል ብኸፊል ብምፍራሱ ሰባት ብፍርስራስ ተጸቒጦም ይርከቡ። ኮሎምቢያ ኣብቲ ናይ ፓሲፊክ ናይ ሓዊ ቀለቤት ዝበሃል ከባቢ እያ ትርከብ። እዚ ቦታ እዚ ኣብ ዓለምና ብብዝሒ ምንቅጥቃጥ ምድርን እሳተ ጎመራን ዝረኣየሉ ከባቢ እዩ። ከምዚ ዝበለ ከቢድ ሓደጋ ንኽፍጠር ምኽንያት ዝኸውን ኣብ ትሕቲ ምድሪ ዘለዉ ዓበይቲ ጽላታት ምድሪ እቲ ሓደ ምስቲ ሓደ ብምግጫው ወይ ብምስሕሓብ እዩ። ክቡራት ተኸታተልቲ መስትያት ቤትና፣ ንሎሚ 11 ነሓሰ 2026 ዘዳለናልኩም ትሕዝቶ ኣብዚ ዛዚምና ኣለና። ኣብ ቀረባ ብኻልእ ኣርእስቲ ክንራኸብ ኢና። ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።